ንዶክተር ኩዊን ግልጽ ይኮነላ ሓደ ሰብ ቅድሚ ዝተወሰነሉ ሰዓት ክመውት ከም ዘይክእል ድማ ተረድአት። ዶክተር ማት እውን ተጠቃሚ ናይቲ ኣፕሊኬሽን ብምንባሩ ኣቐዲሙ ህይወቱን ተሓሊፋ ግን ናይቲ ውዕል መርገም ይመዛብል እሞ ኩሎም ቶም ኣብ ዝርዝር ዘለዉ ድማ ኣይሞቱን። ስለዚ ካብቲ ግቡእ ገደብ ግዚኡ ኣቐዲሙ ክመውት ከም ዘይክእል በርህላ። ስለዚ ድማ ዶክተር ኩዊን ንዶክተር ማት ንምቕታል ሓሳባ ክትቅጽል ትግደድ። ቀታሊ መንፈስ ንድሕሪት ገጹ ስሒቡ ይስንድዋ። ዶክተር ማት በዚ ነገር እዚ ኣዝዩ እናሰንበደ እናጎየየ ክወፅእ ይጅምር። ዶክተር ኩዊን ግን ንዶክተር ማት ክትቀትሎ ስለዘይከኣለት ነብሳ ብምጥፋእ ህይወት ሓፍታ ከተድሕን ትደሊ። ነብሳን ተጥፊኣ ናይቲ ኣፕሊኬሽን ናይ ቅትለት መንፈስ ስለዝፈሽል ነቲ ሓሳብ ከተግብሮ ትውስን። ልክዕ ነብሳ ከተጥፍእ ኣብ ዝወሰነትሉ ግዜ ድማ እቲ ቀታሊ መንፈስ ናብታ ዝሞተት ኣዲኣ ምስሊ ብምልባስ ናብኣ ገጹ እናቐረበ ከዘራርባ ይጅምር። ዶክተር ኩዊን እውን ብሞት ኣዲኣ ኩሉ ግዜ ሓዘን ስለዝስምዓ ብሓሳብ እናተናወፀት እቲ መንፈስ ምዃኑ ብዘይምፍላጣ